ናይ ሎሚ ፍሉይ ምድላውና ኤርትራ ድሕሪት ምስ ኢትዮጵያ ኣብ ዝሓለፈ ወርሒ ሓምለ ዝገበረቶ ውዕል ሰላም ኩነታታ ከመይ ይመስል ዝብል ይክኸውን ኣጋይሽና በዕላቶም ርእሶም ብምልላይ ክጅምር እዮም። ራይ ምንያ ይቀኒለይ መጀመርያ ዝሃብኩን ዕድል ስመይ ዳዊት ተክለ ይበሃል። ዛዕበ ኩሉ ትምህርቲ ጀሚረ ክሳብ ኣስመራ ዩኒቨርስቲ ዝወዳእ ኩሉ ኣስመራ ኮይኑ ድሕሪኡ ከም ኩሉ ኤርትራዊ ናብ ሳባ ወሪደ ማለት እዩ። ኩናት ጀሚሩ ክሳብ ዝወዳእ ኣብ ሰራዊት ነይረ ማለት እዩ። ድሕሪኡ ምስቶም ንሳውት ኣፍሪካ ዝለዓለ ትምህርቲ ዝተላኣኹ ሓደ እየ ማለት እዩ። ናይ ማስተርስ ትምህርተይ ድሕሪ ምክትታል ኣብ መጨረሻ 2000 ናብ ኣሜሪካ መፅ ግዛት ኮሎራዶ ደንቨር ይነብር ማለት እዩ። የቀኒለይ ምንያ ስመይ ከተተ በራኪ ይበሃል። መቐማጤ ሕጂ ኣብ ሜሪላንድ ሕብራት መንግስታት ኣሜሪካ እዩ። ኣባል ሓሙሻይ ዙርያ ሃገራዊ ኣገልግሎት ኣብ 1996 ክዓስ ፊዚክስ ወዲኤ ኣብ ናይ ግለይ ናይ ኮምፒተር ቴክኖሎጂን ሶፍትዌር ዴቨሎፕመንትን ከዓ ይነጥፍ። ሕጂ እውን ናይ ሶፍትዌር ኢንጂነሪንግ ስልጠና ምውሳድ ይርከብ። ኣብ ምምዕባል ዓቕሚ ዜጋታት ከዓ ብፍላይ እውን ኣብ መንስያት ምምዕባል ይኣምን። ኣብ ኤርትራ ከለኹ ንልዕሊ 500 ተምሃሮ ሃይስኩል ዋጋ ስኮላርሽፕ ብምሃብ ንኤርትራ ከዓ ብሉፃት ተምሃሮ ካብተን ኩለን ሃይስኩላት ናይ ሙሉእ ስኮላርሽፕ ብምሃብ ናይ መባእታ ናይ ኮምፒተር ስልጠና ከም ዝህቡ ገይረ ሕጂ ብዝእዋን እዚ ከዓ ንልዕሊ 149 ካብ 11 ክሳብ 16 ዕድሚኦም ኣብ ማዓስከር ስደተኛታት ዝርከቡ ናይ ትምህርቲ ደገፋ ምግባር ይርከብ። ኣነ ኪሮስ ይበሃል። ቅድም ናይ መምህርና ፕሮፌሽን ዝነበረኒ ሕጂ ከዓኒ ኣብ ዳላስ እየ ክመጥ ኣለኹ። መብዛሕትኡ ኣተዓብየ ምስ ሰብራ ኤርትራ ዝተኣሳሰበ እዩ። እወ ኣነ ከዓ ዳንኤል መሓሪ ይበሃል። ኣብ ስመራ እየ ተወሊደ ዓብ ወዲ 13 ዓመት ከለኹ ናብ ዝተጋድላ ሓርነት ኤርትራ ክንገደል ኢደ ምስ ወፈርኩ ብኡ ጌረ ከዓ ምስ ህዝባዊ ግንባር ተጋዲለ ኣብ ነፃነት ኤርትራ ኣትየ እዚ ኣብ ስደት ኣብ ዋሽንግተን ዲሲ እየ ዘለኹ ማለት እዩ። ንኩልኹም ብጣዕሚ እየ ደመስግነኩም። ኩልኹም ብዝተፈላለየ መዳይ ኣብ ኤርትራ ንኤርትራ ኣበርክቶ ዝገበርኩም ምዃንኩም እየ ተረድየ ዘለኹ ካብዚ ርእስኩም ዘላለኹምሉ ኣገባብ ማለት እዩ። ንዘራረበሉ ርእሲ ብዛዕባ ኩነታት ኤርትራ እዩ ክኸውን። ብፍላይ ከዓ ድሕሪ ስምምዕ ሰላም ኢትዮ ኤርትራ ኣብ ወርሒ ሓምለ ዝተገብረ ማለት እዩ ካብኡ ኒንዮ ዘሎ ኩነታት ኣብ ኤርትራ ከመይ ይመስል ትዕዝብትኹም? ብዳዊት ክጅምረ። ራይ ምንያ የቀኒየለይ ሰላም ዘይደሊ ሰላም ዘይፈቱ ሰብ ኣሎ ኣብ ዓለም ሙሉእ ትብል ኣይክእልን እየ። ሰላም ናይ ኤርትራ ናይ ኢትዮጵያ ከዓ ኩላና ንምንየን ንዘልየን ነበርና እዩ። ሕጂ ሰላም ኮይኑ ውሕዱ ዋጋታት ሃለኽቲ ዋጋታት ናይ ህንፃ ብኤርትራ ጎዲሉ ክትርኢ ከለካ ብዘሐጉስ ነገር እዩ። ሓደ ፅቡቅ ጎኑ ንሱ እዩ። ብጀታት ዘፍርሕ ጎኑ ብፍላይ ኤርትራዊ ኮንካ ክትሪኦ ከለካ ሰላም እዚ ውሕስነት የጠራጥረካ። ምናልባት ብሓደ ውልቀ ሰብ ዝዝወር ዘሎ ሰላም ምኳኑ ዓለም ሙሉእ ዝምስክሮ ዘሎ ነገር እዩ። እታ ኤርትራ እዚ ኩላህና ደገፍትና ተቃወምትና ኣብ ደጊ ዘለና ኤርትራውያን ብንሕውሎ ገንዘብ ያደው ኢላ ዘላ እምበር እቲ ኣብ ኤርትራ ዘሎ ስርዓት ኣፍርዩ ንወፃኢ ልኢኹ ዘምፆ ባጤራ የለን። ስለዚ እቲ ምጉዳል ዋጋታት ንዓናሁ ናብ ደጊ ንዘለና ሎሚ 1000 ሰድድተ ነይረ 500 ክሰድድ እየ 500 ንደቀይ ሰይድ ክገብር እየ ብውሕዱ ሰው ተሓጎሲ ንኩሉ ኤርትራዊ። እቲ ካልእ ግን ኣብ ውሽጢ ኤርትራ ንኤርትራውያን ብዙሕ ንሪኦ ነገር የለን። ብፍታሕ እሱር የለን መሊሱ ኳዳ እሱር ይውስኽ ኣሎ ብዙሕ ደሰክፍ ነገራት ኣለዎ። እምበር ብሓፈሻ ክረአ ከሎ እወ ሰላም ፅቡቅ እዩ ምሉእ ክገብሮ ከዓ ተስፋ ንገብር ከሰተ ባእካ ወገን ኣነ ከመይ ዝግምግሞ ዳርጋ ኩላትና ክንርድኦ ንኽእል ኣንጻር ሰላም የለን ሰላም ኩላትና ንዝግፎ ነገር እዩ። ግን ኤርትራ ማለት ህዝቢ ኤርትራ እዩ። ህዝቢ ኤርትራ ልዕሊ ኩሉ ክቕመጥ ይግብኦ። ንህዝቢ ኤርትራ ነፃነቱ ዝመስወተሉ ሰብ የለን ወላ ሓደ ግለሰብ ነፃነቱ ዝመስወተሉ የለን። ብዙሓት ደቁ ከፊሉ ሃገሩ ዘውሓሰ ህዝቢ እዩ። ከምኡ ክነሱ ከዓኒ ኣብዚ ግዜ እዚ ንህዝቢ ኤርትራ ከም ዝግባእ ኩነታት ሃገሩ ይሕበሮ የለን። ብማዕከላት ዜና ናይ ኢትዮጵያ እዩ ጉዳይ ዝከታተል ዘሎ ህዝብና ኣብ ጉዳዩ ጓና ኮይኑ ዘሎ ህዝቢ እዩ። ውሕስነት ናይ ኤርትራ እውን ኣብ ሓደጋ ዝወደቀሉ ሲትዌሽን እዩ ዘሎ ብድሕሪቲ ናይ ሰላም ምፍርራሙ ማለት እዩ። ኣብዚ 27 ዓመት ኣብ ኢትዮጵያ ሰሚዕናዮ ዘይንፈልጥ ነገር ሎሚ ንመጀመርታ ግዜ ናይ ኢትዮጵያ ጋቨርንመንት ሓይሊ ባሕሪ ከም ዝምስርት ተዛሪቡ ነዚ ንክኸውን ዘተባብዖ ኩነታት እንታይ ትምማዓት ተገይሩ ንፈልጦ ነገር የለን። ምክንያቱ ስለ ዘይተሓበረ ህዝባዊ ኣኼባ ተካየደን ብዛዕባ እዚ ናይ ህዝቢ ተወካሊ ባይቶ የለን ፈሪስ እዩ። እሱራትና ኣብ ቦቶኦም እዮም ዘለዉ ናይ ሃይማኖት እሱራት ኣብ ቦቶኦም እዮም። ሃገራዊ ባይቶ እውን ካብዚ ይከብ 19 ዓመታት ሕሊፍ እዩ። ስለዚ ናይ ሃገርና ኩነታት እዚ ይመስል እቲ ናይ ሰላም ደገፍ ግን ኣብ ቦትኡ ከሎ ማለት እዩ። ሃራይ ኪሮስ
መስካ ገምጋም ዋ ናይ ሀገርና ኩነታት ሰፊ ዝበለጸይ ዘሎ ማለትዩ ሰላም አረጋግጥና ሀገራዊ ናሽናል ሴኩሪቲ ውሕስነት አረጋግጥና ሀገርና ናብ ዝበለጸ ናብ ዝዓበየ መገዲ ክንወስዶ ከዓ ብሓድሽ መድረኽ ኣቲና ኣለና። ብዛዕባ ኤርትራ ብዙሕ ዘረባ የለን። እቲ ኩሉ ንደልዮ ነገር ኣረጋግጥና እየ ዝብላ ዳንኤል ክባእካ ወገን እዎ ኣነ ቀዳምነት ንዳዊትን ንተኸሰን ከም ኤርትራውያን መንእሰያት ግቡእኹም ጌርኩም ሃገርኩም ኣገልግልኩም ኣወራር መኪትኩም ብምምፃኹም ከመስግነኩም ደሊ ክብሪ ክበኩም ደሊ ሃገርና ኤርትራ ኣብዚ እዋን እዚ ወይከዓ እዚ ሰላም ኩነታት እዚ እቲ ህዝቢ ኤርትራ ዝሓለሞ ወይከዓ እቲ ነፃነት ዘምፅእ ወለዶ ናይ ኤርትራ ዝሓለሞ ፅውራ ክጅምር ከሎ ኣብ ኤርትራ ሰላም ኣረጋጊፁ ናይ ኤርትራ ሰላም ጥራሕ ዘይኮነስ ናይ ጎረቤትና ኢትዮጵያን ናይ ብሄራት ኢትዮጵያውያን ከምኡውን ናይ ቀርኒ ኣፍሪቃ ብምሉኡ ሰላም ክረጋገፅ ካብ ሰብዓታት ኣትሒቦም ዝሓለሞ ሰላም ኣብዚ እዋን እዚ ክውን ምዃኑ ኣነ ንክቡር ፕረዚደንትን ንመሳርሕቱን ንኩሎም ህዝቢ ኤርትራን እንኳዕ ሓበሶኩን እየ ዝብል እዚ ደረጃ በፂሕንያ ዘለና ሕልሚ ልክዕ ዶክተር ኣብስ መራኻ እትኸሎ ህዝቢ ኣብ ኤርትራ ዝነበረ ነፃነትና ኮይኑ ስምዓናሉ ዝበሎ እቲ ነፃነት ዘምፀወሎዶ ሕልሙ ጋህዲ ስለ ዝኾነ ሓደ ዓብይ ዓወት እዩ። ሰላም ከዓኒ ደረጃታት ኣለዎ። ብሓንቲ መዓልቲ ዝኸውን ነገር የለን። እብ ደረጃ እቲ ብሰንኪ ኩናት ወራር ወያኔ ኣብ 98 እቲ ዝሓሰብናዮ ሕልምታትና እቲ ኣብ ሃገራዊ ቻርተር ዝፀደቐ ተወንዚፉ ዝፀንሐ ንዑ ንምትግባር ሕጂ ዓቕልን ትዕብስትን ሓቦን ምፅማምን ከዓ ከድልየና እንደገና ኣብ ፅቡቅ ደረጃ ኢና ዘለና ክብል ይደሊ ማለት እዩ። ኩልኩም ዝተሰማማዕኹምሉ ሓደ ነጥብ ኣሎ። ሰላም መተካታ የብላን ብሰላም ዘይተሓጎሰ የለን ፅቡቅ ነገር እዩ ናብ ዝብል ኩልኩም ተሰማሚዕኹምሉ ኣለኹም። ዝቃወም ዘለ እውን ኣይመስለንን። ኣይ ሰላማይ ኩናት ተፈትሕሎ ማለት እዩ። ስለዚ ካብ ምክንያት ኮይኑ ክግለፅ ዝፀንሐ ኣብ ሃዋ ኩናት ኢና ዘለና ዝብልዎ ብዙሓት ነገራት ተዓጊቶምሉ ዝፀንሑ እዚ ሰላም ምስተገብረ ክፍታሕ እዩ ዝብል ስፅሪት ናይ ብዙሓት ሰባት ነይሩ። ዳንኤል ከም ዝበልካ ደረጃ ብደረጃ ክኸውን እዩ ዝብል ብሓደ መዓልቲ ይኹን ዝብል ዘለውን ኣይምስለንን። ግን ኣብቲ ደረጃታት ምናልባት ሓደ ስጉምቲ እንተሪኢካ ካልኣይ ስጉምቲ ከም ዝቕፅል ድማ ርግፀኛ ትኸውን እሞ ኣብ ኢትዮጵያ ንኣብነት ዶክተር ኣብይ ስልጣን ንሕዝ ምሰበሉ ዝወሰድዎም ለውጡታት ኣለው። ውስራት ናይ ምፍታሕ ክኸውን ንኽእል፣ ተቃወምቲ ናብ ሃገር ንክኣትዉ ክኾኑ ይኽእሉ፣ ዝተወሰኑ ሕግታት ክኸውን ንኽእል። ክረኣዩ ዝነበሮም ገለ ዝኾኑ ስጉምትታት ሳ ኣይነበሩ እንዲዮም። ዳንኤል ባእካ ክጅምረ እንታይ መስለኪ ምንያ ሕጂ ኣብ ኢትዮጵያ ስለምንታዮም ድእሰሩ ነይሮም ሰባት ናብቲ መግለፅታት ናቱ ትንታነታት ኣለዉ። ኣብ ኤርትራ ካ ዝተኣሰሩስ ምክንያቱ እንታይ እዩ? ዝኾነት መንግስቲ ንናቱ ኣታሓሕዛታት ኣለዎ። ንእስራት ከመይ ገይሩ ይሕዝ፣ ከመይ ገይሩ ከዓ መፍትሒ ገበሉ፣ ከመይ ገይሩ ቅሬታ ገብር፣ ከመይ ገይሩ ሕድገታት ገብር፣ መንግስቲ ንናቱ መገድታት ኣለዎ። ሕጂ ኣብ ኤርትራ ከዓኒ ናትና መገድታት ኣለ። ናቲ መንግስቲ ነዚ ጉዳይ እዚ ብከመይ ኣገባብ ገይሩ እዩ ክሕዞ፣ ብከመይ ኣገባብ ገይሩ ሒዝዎ ኣሎ። ኣነ ምስ ኢትዮጵያ ክነወዳድሮ ቁርተይ ከሸግረና እዩ። ሕጂ እዞም ተኣሲሮም ዘለዉ ከምሕረት ይግብኦም ድ ካኮ ክነት ማለት ዝለዓለ ክሲ ኣብ ዓለም ዘሎ ማለት እዩ። ብሃገራዊ ድሕነት ብሃገራዊ ፀጥታ ዝተኸሰሱ ሰባት ምሕረት ይግብኦም ድዩ ነፃ ይግብኦም ድዩ። ኣነ ኣብዚኡ ኣዲና ብዙሕ ምስ ኢትዮጵያ ክነወዳድሮ ኢትዮጵያ ስለተፈትሑ ኢትዮጵያ ዳርጋ ኩላ ካ ተኣሲራ ነራ ኣብ ፖለቲካ ኣብኡ ኣቲ ክዛረባ ይድለኒ። ግን እንታይ እዩ ኣነ ዘገድሰኒ እጂ እንታይ መንግስቲ ኤርትራ ነቲ ጉዳይ ብኡ ብዝመስሎ ናይ ኤርትራ ኩነታት ኣገባብ ሒዝዎ ስለ ዘሎ ካብ ካልኦት ሃገራት ተፈቲሖም ኣለዉ እምበር ኣብ ኤርትራ ክፍትሑ ኣለዎ ክንብል ከዓኒ እቲ ገበናትን እቲ ጉዳያትን ነንበይኒ ስለ ዝኾነ ነቲ መንግስቲ እዩ ዝምልከቶ። ኣነ እጂ ኣብ መንግስቲ ሙሉእ ምት ዳንኤል መቸም ኩሉ ኤርትራዊ ብሃገራዊ ክሕደት ኣይተኣስረን ብሃይማኖቱ ምክንያት ኣብ ፖለቲካ ኣቱን ኣነ ገለልተኛ እየ ዝበለ ዝተኣስረ ኣሎ። ስለዚ ኩሉ ዝተኣሰረስ ብሃገር ክሕደት እዩ ምባል ይከብድ እዩ። እቲ ብሃገር ክሕደት እውን ተኣስረውን እንተኾነ ሕጂ ከምዚ ኪሮስ ቅድም ኢሉ ዝገለፆ ድሕር ውሕስነት ሃገር ተረጋጊፁ እዚኦም ንሃገር ስጋኣት ዝኾኑሉ ምክንያት እውን ኣይህሉን ማለት እዩ። ስለዚ ምሕረት ጌርካ ናይ ምፍታሕ ኩነታት እውን ክረአ ዝከኣለሉ መንገዲ ኣሎ ማለት እዩ። ስለዚ ክውሰዱ ዝኽእሉ በዓር ሎሚ ሃገርና ውሕስነታት ስለዝተረጋገፀ ሰላም እውን ስለዝኾነ ካብ ሎሚ ጀሚርና ሃገራዊ ኣገልግሎት ናብ ክንዲ ዝመሊስና የለና ኢልካ ብኣዋጅ ምንጋር ቁሩብ ነቲ ሰብ እውን ተስፋ ክህብ ዝኽእሉ ስጉምትታት ክውሰድ ዘይከኣለ ሰብ ብዙሕ ተስፋ ገይሩ እውን ስለ ዝነበረ ንኣብነት ኣብ ናይ ሂማን ራይትስ ኣኼባ ዝነበረ እውን እዙታት እዩ ዝንፀባረቕ ነይሩ እሞ እዛ ግ ሓንቲ ስጉምቲ እውን ኣይተረኣየን ዝብል እዩ ዘሎ እቲ መዘራረቢ ነጥብ ሞስ ንኪሮስ ክህቦ ዝዓደል እዚኣ ዶ ቴንክዩ ሚንያ እዚ ኢትዮጵያ ፈቲሓ ኢትዮጵያ ከም ዝገይራ ዝበሃል መሰረታዊ ነገር እቲ ለውጢ ኣብ ኢትዮጵያ ዝመፀ ክንኣምነሉ ኣለና። ኣብ ኢትዮጵያ ሓደ ለውጢ መፅኡ ዶክተር ኣብይ ውፅኢት ናይቲ ቃልሲ መሪሕ ናይቲ ቃልሲ ኮይኑ ኣብ ስልጣን መፅኡ ብፆቱ ክፈታሕ ኣለዉ ካብ እስር ቤት ናይ ግድን ብፆቱ ንለውጢ ዝቃለሱ ዝነበሩ ኢድ ፈትሕ ዘሎ ከምዚ ኣብ ግዜ ሰውራት
ተጋደልቲ ኣትዮም ስ ንተጋዳላይቲ ኣትዮ ዝነበረ ብደርጊ ብፆቱ ይፈትሕ ኣሎ መሪሕ ናይቲ ለውጢ ስለ ዝኾነ ሕ መሰረታዊ ነገር ኣብዚ ክንርድኦ ዘለና እንታይ እዩ ኢትዮጵያ ኣብ ለውጢ ከም ዘላ ድሕር ኣሚንና ኣብዩ ነቲ ሱ ዝርድኦ ኣብ ኢትዮጵያ ከረጋግፆ ዝደሊ ብፆቱ ይፈትሕ ኣሎ ነቶም ብፆተይ ዘይብሎም ከዓ ይጉሑፍ ኣሎ እቲ ናይ ኤርትራ ኩነታት ሕጂ ኣብ ሓድሽ መድረክ ኣትና ኣለና ኣብ ሰለስተ ወርሒ ዝፍትሕ ነገር የለን እዚ ሃገር እዚ ብናይ ሽግር ሓሊፉ ንሪኦ ነርና ኢና ኩሉ ነቲ ኩነታት ናይ ቀርኒ ኣፍሪቃ ዘሎ እቲ ሃጓፋት ኣብ ኢትዮጵያ ከይስጠር ዘሎ ኣብ ሱማል ዘሎ ኩነታት ኣብ ናትና ዘሎ ኩነታት ሃዲኢና ነቲ ኩነታትና ዝነበረ መዚና ኩሉ በብመድረኩ ብግቡኡ ትኸይድ እዩ ናይ እስራት ኣሎ ናይ ኮንስትሽን ክትብል ትኽእል ናይ ገለ ክትብል ትኽእል ኩሉ ትኸይድ እዩ እቲ ናይ 18 ከዓ መንግስቲ ኤርትራ ኮይ 18 ኣውጅዎ ቀደም ኣብቲ ቀደሙ ክምለስ እዩ ኣነ እንታይ ድብል መብመገዱ ኩሉ ነገር ክግበር እዩ ሰለ ዝበሃል ነገር የለን ህዱእ ህዝቢ ህዱእ መንግስቲ ተሃዊኹ ሰሪሑ ደፍስስ ተመሊሱ ዝሓፍስ መንግስቲ ይኮነን ዘለና በብመድረኩ ክፍታሕ ኩላትና ንደልዮ ነገር እዩ ተሃዋኽ ዝኸውን ነገር የለን ምክንያቱ ብተሃዋኽ ከማ ሰባት ክትብድል ስለ ትኽእል ዝብል እሙን ኣለና ዕድል ክንህቦም ንበዓል ክተሰተ ኣነ እንታይ ድብል ህዝቢ እንተደኣ ኮይኑ ልዕልና ክወስድ ዘለዎ ነገር ህዝቢ ኤርትራ ኣብዚ ግዜ እዚ ክዛረብ መሰል የብሉ ኣይተፈቅደሉ ሓንቲ ዝተፈቅደትሉ ዶብ ተኸፊታትሉላ ብእግሩ ገይሩ ከዓኒ ይወፃኣሎ ዝተኸፍተትሉ ኣጋጣሚ ተጠቂሙ ሓሳባቱ ብዛዕባ ናይቲ መንግስቲ ዘለዎ እቲ ኩነታቱ ይነግረና ኣሎ ማለት እዩ ካልኣይ ነገር እንተደኣ ርኢናዮ መብዛሕትኡ ግዜ ንጥቀመሉ ምክንያታት እንተደኣ ኮይኑ እንታይ እዩ ግዜ ይወሃበና እዩ ቤተክርስትያናት ክዕፅዋ ከለዋ ቁሩብ ግዜ ሃቡና ኣጣሪና ዝኽፈታ ክህልዋይን ዝዕፅዋ ክህልዋይን ተባሂሉ ክሳብ ሕጂ ኩለን ተዓፅና ኣለዋ ጋዜጠኛታት ክእሰሩ ከለዉ ኦይ ናይ ኣገልግሎት ናይ ገለ ዘይገበሩ ሰባት እዩ ቁሩብ ግዜ ሃቡና ኣጣሪና ክሰዓ ዝፍትሑ ክህልው እዮም ተባሂሉ ክሳብ ሕጂ ከዓ ዝተፈትሐ ሰብ ኣይረኣና ስለዚ እዚ ግዜ ይወሃበና ዳንኤል ሓወይን ኪሮስን እዚ ነገራት ብዙሕ ግዜ ህዝቢ ኤርትራ ዝተነግሮ ምክንያታት ስለ ዝኮነ ብዙሕ ግዜ እውን ዝተፋለለሉ ምክንያት ስለ ዝኮነ ኣብዚ ግዜ ዝቀበሉ ኣይመስለንን ካልእ ፕሬዚደንት ኢሳያስ ኣፈወርቂ ናብ ኢትዮጵያ ክልተ ግዜ ዕደት ገይሩሎ እንተኾነ ኣብ ኢትዮጵያ ልዕሊ 175,000 ኤርትራውያን ኣለዉ ዳሃዮም ኣይገበዳ መራሒኦም ይገ ካልእ ብፍላይ ኣፍታ ዳንኤል ዘለዓላ ማለት እዩ ብዙሓት ብኮንስፒረሲ ዝተኣሰሩ ምስ ሓደ ካብቶም እስራት ከላለየኩም ባህዘኒ ሰብ እዚ ንዕ ልዕሊ 14 ዓመት ተኣሲሩ ኣሎ ዶ ኦንሊ ፕሮፌሽናል ሳይካትሪስት ተባሂሉ ብዙሕ ግዜ ቲቪር ቀሪቡ ብዙሕ ኣስቡርታት እዩ ናይ በይኑ ናይ ግልውን ከውፅእ ፈቃደኛ ኣይነበረን ምክንያቱ ኣብ ትርፊ ግዜ ሲ ንህዝበይ ክሕክም ኣለኒ ኢሉ ኣብ ዝተፈላለዩ ቦታታት ይኸደ ይሕክም ነይሩ ናብ ናይ ዶብ ኩናት ከዓ ሰባት ጎስቂሱ ናይ ደም ባንክ ዝገበረ እዩ ኣብ እስሪ ቤት ከሎ ወዲ 3ለስተ ዓመት ቆልዓ እዩ ነይሮ ካልኣይ ቆልዓ ክወልድ ዕድላ ይረኸበን በዓልቲ ቤቱ ሞይታ ኣቦኡ እውን ብጓሂ ሞይቶም እዚ እዩ እቲ ኤርትራዊ ንሃገሩ ልዕሊ ዝከኣሎ እውን ዝገበረ ግን ሓንቲ ኣበር ዝነበረቶ ናይ ኦርቶዶክስ ቀሺ ኮይኑ መንስያት ይምህር ነይሩ ኣብ ግዜ ደርጊ እውን ተፈቂድዎ ነይሩ እዩ እዚ ነገር ክገብር ማለት እዩ ነዚ ኢና ፍትሒ የድልዮ እዩ ንብል ዘለና ማለት እዩ መራሒና ፕሬዚደንት ኢሳያስ ኣፈወርቂ ከም ደስ ዝበሎ ዝገበሉ ናይ ህዝቢ ጉዳይ ዓምፂፁ ዝኸይድ ደሎ ግዜ ኢና ዘለና ስለዚ እዚ ተኮይኑ እቲ ፅቡቃልና ንብሎ ዘለና ቁሩብ ክብል ዝበለ ነገር ይመስል ዳዊት ዕድል ክቦ ሞ ካብኡ ክንመለስ ኢና ወል እንታይ መስለክም ምንያ ናይ ኤርትራ ጉዳይ ሎሚ ፃዕዳን ፀሊምን 27 ዓመት ዝተታለልናዮ ይኣክል ኢሳያስ እውን ኣብ ዝሓለፈ ሰሙን ናብ ኢትዮጵያ ከይዱ ዝበለና ንሱ እዩ ፋብሪካ እንዳመረቐ ናይ ኢትዮጵያ ሲ ካብ ኢትዮጵያ ክንመሃር ኣለና ቤዚካል ካብ ወያነ ክንመሃር ኣለና እዩ ትመልእኽቲ ምክንያቱ ፋብሪካ ድሕጂ ሰለስተ ወርሒ ዶክተር ኣብዲ ሰርሑ ፋብሪካ ይኮነ ንምርቕ ነይሩ ሕጂ ከምቲ ዳንኤል ዝበሎ ኣብ ሓድሽ መድረክ ኣለና ህግደፍን ተቃወምትን ተባሂልና ንካባክረሉ ግዜ ኣብቂዒ እዩ ተወዲ እዩ ንኡላውነት ናይ ኤርትራ ኣብ ሕቶ ምልክት ዝኣተወሉ እዋን ፅርግያ ተሰሪሒ ዶ ዲጋ ተሰሪሒ ንብለሉ ግዜ ኣይኮነን ሃገርና ክድሕን ኣለዋ ክድሕን እንተኮይና ከዓ መጀመርያ ደቃስ ክፋቀሩ ክክእሉ ኣለዎ እዚ ዘሎ ሰላም እውን እኮ ውሕስነት ይብሉን ብሓደ ውልቀሰብ እዩ ካየድ ዘሎ እዚ ውልቀ ሰብ እዚ ሓንቲ መዓልቲ ኮሪ እንተሓዲሩ ክገብራ ዝኽእል ነገር ኩላህና ንፈልጦ ኢና ምክንያቱ 20,000 ቀያሕትን ፀለምትን ኤርትራውያን ዕሸላት ጠፊኦም ኣነ ኣብ ዝነበሩ ኩሉ ኩናት ከምኡ 100,000 መንእሰያት ኢትዮጵያ ጠፊኦም ክሳራ ይኮነን ዝብል እንተኮይኑ ጥባሕ ንጎ ናብ ኩናት ክኸይድ እውን ዋላ ሓንቲ ፀገም የብሉ ሕጂ ዝበዓል ዳንኤል ኪሮስን ኣሕዋተይ ድብልዎ ዘለዉ እንታይ እዩ ኩሉ ርእስኻ ነዚ ሰብ እዚ ምርካብ እዩ ኣይነረክብን ኢና ንብል ዘለና ንሕና ኤርትራውያን ምሁራንን ተጋልዘት ዝነበሩ ወላ እውን ኣካል ናይ ህግደፍ ዝነበሩ ሎሚ ይኣክል ኢሎም ዘበግስዎ ኢኒሽቲቭ ኣለው ብዛዕባ እውን ክንዛረብ ዘንኽእል ኣነ ደስ ንበለኒ እምበር ኤርትራ ሃገርና ፅቡቅ ኣላ ዝብል ሎሚ ጨካሚ ክኸውን ኣለዎ ኤርትራ ሃገርና ሕማቕ ኣላ ኣዴታትና ጣፍ ጥራሕ ኣይኮና ዝፀሚያ ኣዴታትና ፍቅሪ ውላደን ይጠሚያ ኣዴታትና ሰብኡተን ደለያ ኣዴታትና ደቀን ፋሕ ኢሎም ኣለዉ ክኸዱ